ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ፕሬዚደንት ኣሜሪካ ጆ ባይደን ዘይሕጋውያን ስደተኛታት ንምግታእ ሓድሽ ውሳነታት ክወስድ ምዃኑ ምግላጹ፣ ኤርትራን ኢትዮጵያን ዝሳተፈኦ ዘለዋ ዋዕላ ደቡብ ኮርያ ኣፍሪቃ ዝምልከት ዘሎ ሓድሽ ዜናታት፣ ምስ ኲናት ትግራይ ብዝተሓዝ ወፂኡ ዘሎ ሓድሽ ጸብጻብን ቻይና ሰብ ኣልቦ መንኮርኮር ኣብ ወርሒ ከም ዘዕለበት ምሕባራን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብክብሪ ይዕድመኩም። ፕሬዚደንት ኣሜሪካ ጆ ባይደን ብዶባት ኣሜሪካን ሜክሲኮን ኣቢሎም ንዝመጹ ስደተኛታት ንምግታእ ዝዓለመ ሓድሽ ትእዛዝ ከውፅእ ከም ዝኽእል ተገሊጹ። እዚ ዶባት ብዙሓት ኢትዮጵያውያንን ኤርትራውያንን ኣብ ኣሜሪካ ንምስጋር ካብ ዝጥቀመሉ መስመር ሓደ ኮይኑ፣ እቲ ሓድሽ ትእዛዝ ተግባራዊ እንተኾይኑ ድማ ጽልዋ ክፈጥረሎም ከም ዝኽእል ይንገር ኣሎ። ቅድሚ ሕጂ ዶናልድ ትራምፕ ኣብ ስልጣን ኣብ ዝነበረሉ እዋን ኣብ ግብሪ ውዒሉ ዝነበረ ተመሳሳሊ ኣዋጅ ንብዙሓት ገና መንበሪ ፍቓድ ዘይረኸቡ ኢትዮጵያውያንን ኤርትራውያንን ሓዊሱ ብዙሓት ብዘይሕጋዊ መንገዲ ናብቲ ሃገር ዝኣተዉ ስደተኛታት ኣብ ጭንቀትን ሻቕሎትን የእትይዎ ምንባር ይዝከር። ብመሰረት እቲ ሕጂ ጆ ባይደን ኣብ ግብሪ ከውዕሎ ዝኽእል ትእዛዝ፣ ሰበ ስልጣን ኣሜሪካ ብዘይሕጋዊ መንገዲ ናብ ኣሜሪካ ዝኣትዉን ዛጊት ሕቶ ዕቑቦም ተቐባልነት ዘይረኸበን ስደተኛታት ብቕልጡፍ ክትሰጉ ከም ዘኽእል ይሕበር ኣሎ። እቲ ውጥን ሰበ ስልጣን ንዋሕዚ ስደተኛታት ክድርቱ ዘኽእሎም ኮይኑ፣ ብዛዕባ እቲ ትጽቢት ዝግበረሉ ትእዛዝ ሓበሬታ ዝተዋህቦም ሰለስተ ሽሞም ዘይጠቐሱ ምንጭታት ንማዕከን ዜና CBS ሓቢሮም። ኣብ እዋን ምምሕዳር ጆ ባይደን ልዕሊ 6.4 ሚልዮን ስደተኛታት ብዘይሕጋዊ መንገዲ ናብ ኣሜሪካ ሰጊሮም ከም ዘለዉ ጸብጻባት የመልክቱ። እዚ ብዝሒ ኣብ ታሪኽ ኣሜሪካ ዝለዓለ ከም ዝኾነ ዝግለጽ ኮይኑ፣ ባይደን ዳግማይ ምርጫ ንምዕዋት ውዕውዕ ጎስጓስ ኣብ ዝገብረሉ ዘሎ እዋን ብምዃኑ ድማ ሰፊሕ ፖለቲካዊ ትርጉም ይወሃብ ኣሎ። ደገፍቲ ዶናልድ ትራምፕ ንጆ ባይደን ስደተኛታት ናብቲ ሃገር ብብዝሒ ክኣትዉ ብምፍቃድ ዝኸስዎ ኮይኖም፣ ስደተኛታት ንምግታእ ከኣ ስጉምቲ ኣይወሰደን ብምባል እዮም ንትራምፕ ክዕወት ክመርጹ ምዃኖም እዮም ዝገልጹ። ምምሕዳር ጆ ባይደን ግና ነዚ ክውንነት ንምቕያር ነቲ ብ1952 ዝወፀ ሕቶ ዕቑባ ቀያዲ ከም ዝኾነ ዝንገረሉ ሕጊ ንምጥቃም ይህቅን ከም ዘሎ እዮም ጸብጻባት ዝሕብሩ። እቲ 212 F ብዝብል ዝፍለጥ ሕጊ ሓደ ፕሬዚደንት ኣሜሪካ ዋሕዚ ወጻእተኛታት ንረብሓ እታ ሃገር ዝጎድእ ምዃኑ እንተኣሚኑሉ ንኽእግድ ዘፍቅደሉ እዩ። ምምሕዳር ዶናልድ ትራምፕ ብብዝሒ ምስልምና ካብ ዝነብሩለን ሃገራት ዝመጹ ከምኡውን ብዘይሕጋዊ መንገዲ ናብ ኣሜሪካ ዝሰግሩ ዕቑባ ከይረኽቡ ንምኽልካል ተመሳሳሊ ሕጊ ኣብ ግብሪ ኣውዒሉ ምንባሩ ይዝከር። እንተኾነ እቲ ናይ ትራምፕ ውሳነ ክስታት ዓሌትነት ኣላዒሉ ነይሩ እዩ። ክሳብ ሕጂ ከኣ እዚ ባይደን ክወስዶ ትጽቢት ዝግበረሉ ዘሎ ውሳነ ንኣባላት ባይቶ ሰልፊ ዴሞክራት መብርሂ ከም ዝተዋህቦም ዝተገልጸ ኮይኑ፣ ከንቲባታት ሓያሎ ኣብ ደቡባዊ ከባቢታት ኣሜሪካ ዝርከባ ከተማታት ድማ ንኣዋጅ እቲ ፕሬዚደንት ኣብ ዋሽንግቶን ዕላዊ ክግበር ትጽቢት ይገብሩ እዮም ዘለዉ። ቀዳማይ ዋዕላ ደቡብ ኮርያ ኣፍሪቃ ኣብ ርእሰ ከተማ ደቡብ ኮርያ ሶል ሎሚ 4 ሰነ 2024 ቀዳማይ ናይ መራሕቲ ሃገራት ርክባቱ ዘሰላሰለ ኮይኑ፣ ረቡዕ 5 ሰነ እውን ቀጺሉ ክውዕል ምዃኑ ተፈሊጡ ኣሎ። ኣብዚ ዋዕላ ኣብ ምስታፍ ዝርከብ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ምስ ፕሬዚደንት ደቡብ ኮርያ ዮን ሱክ ዮል ተራኺቡ ድሕሪ ምዝታዩ፣ ከምቲ ኣብ ዝሓለፈ ዜናታት ዝተገልጸ ናይ 1 ቢልዮን ዶላር ስምምዕ ዝፈረመ ኮይኑ፣ ኣብ ናይ መራሕቲ ሃገራት ርክባት ኣብ ዘስምዖ ቃል ድማ ርክባት ኣፍሪቃን ኮርያን ናብ 1950ታት ኣብ ግዜ ውግእ ኮርያ ዝምለስ እዩ ድሕሪ ምባል፣ ክልቲኦም ወገናት ድማ ኣብ ሓበራዊ ጸጥታ ዘተኮረ ሓያል ምሕዝነት ከም ዝፈጠሩ እዩ ገሊጹ። ንሱ ቀጺሉ፣ ኢትዮጵያ ኣብ ግዜ ኲናት ኮርያ ኣሃዱ ቃኘው ናብ ኮርያ ብምስዳድ ልዑል ኣበርክቶ እያ ገይራ ክብል እንከሎ፣ እዚ ቀዳማይ ዋዕላ ድማ ኮርያን ኣፍሪቃን ኣብ ዝተፈላለዩ ዓውድታት ዝገብርኦ ምትሕብባር መሰረት ክኸውን ተስፋ ከም ዘለዎ ተዛሪቡ። ብመሰረት ቤት ጽሕፈቱ ዘርጊሕዎ ዘሎ ሓበሬታ ድማ፣ እቲ ቀዳማይ ሚኒስተር ኣብ ኮርያ ኣብ ዋዕላ ኣፍሪቃ ኮርያ ንምስታፍ ክገብሮ ዝጸንሐ ዑደት ተዛዚሙ ምህላው ዕላዊ ተገይሩ ኣሎ። እዚ ከምዚ ኢሉ እንከሎ ድማ፣ ምስ ዋዕላ ደቡብ ኮርያ ኣፍሪቃ ብዝተሓዝ ሚኒስትር ዜና ኤርትራ የማነ ገብረ መስቀል ዘርጊሕዎ ኣብ ዘሎ ጽሑፍ፣ ኣብ ቀዳማይ ዋዕላ መራሕቲ ደቡብ ኮርያን ኣፍሪቃን ዝሳተፍ ዘሎ ፕሬዚደንት ኢሳያስ ብ4 ሰነ ምስ ሚኒስትር ጉዳያት ወጻኢ ኣልጄርያ ኣሕመድ ዓጥፍን ፕሬዚደንት ባንኪ ልምዓት ኣፍሪቃ ዶክተር ኣኪንውሚ ኣደሲናን ተራኺቡ ኣብ ክልተኣዊ ምትሕግጋዝ ዘትዩ ኢሉ። ብተወሳኺ ሚኒስተር ዜና ኤርትራ የማነ ገብረ መስቀል ዘርጊሕዎ ኣብ ዘሎ ሓበሬታ፣ ኣብ ጎኒ ዋዕላ መራሕቲ ደቡብ ኮርያን ኣፍሪቃን ፕሬዚደንት ኢሳያስ ምስ ፕሬዚደንት ሃገረ ሴራሊዮን ጁልየስ ማዳ ቢዮ ተራኺቡ ዘተ ኣካይዱ ኢሉ። ኣብቲ ዝገበርዎ ርክብ ድማ ኣብ መዳይ ሕርሻ ኣመልኪቶም ዝርርብ ከም ዘካየዱ እውን ሚኒስትር ዜና ኤርትራ ኣብቲ ናይ ትዊተር ጽሑፉ ዘርጊሑ ኣሎ። ዋዕላ ደቡብ ኮርያ ኣፍሪቃ ኣብ ካልኣይ መዓልቱ ኣብ መንጎ መራሕቲ ዓበይቲ ትካላት ደቡብ ኮርያን ሰበ ስልጣን ኣፍሪቃን ብዝካየድ ርክብ ቀጺሉ ክውዕል እዩ። ኣብ ዋዕላ ደቡብ ኮርያ ኣፍሪቃ ክሳብ ሕጂ ደቡብ ኮርያ ልቓሕ ክትህበን ዝወሰነት ሃገራት ብጀካ ኢትዮጵያ፣ ታንዛንያ ብሪጣንያ እውን ሓንቲ ኮይና፣ ነታ ሃገር ከኣ 2.5 ቢልዮን ዶላር ኣብ ዝቕጽሉ 5 ዓመታት ልቓሕ ክትህባ ተሰማሚዓ ኣላ። ከም ዝፍለጥ ኢትዮጵያ ኣብ መዳይ ቴክኖሎጂ፣ ጥዕና፣ ትሕተ ቅርጽን ምኽታም ንኣሽቱ ከተማታትን ዝውዕል ናይ 1 ቢልዮን ዶላር ናይ ልቓሕ ስምምዕ ምስ ደቡብ ኮርያ ፈሪማ እያ። ኣብ እዋን ኲናት ትግራይ ሰራዊት ኢትዮጵያ ዓሌት ናይ ምጽናት ተግባራት ከም ዝፈጸሙ ዘመልክት መርትዖታት ኣለዎ ክብል ሓደ ኣብ ኣሜሪካ ዝመደበሩ ትካል ኒው ላይንስ ኢንስቲትዩት ዝተዘርግሐ 120 ገጻት ዝሓዘ መጽናዕቲ ኣመልኪቱ። እቲ ብትካል ኒው ላይንስ ኢንስቲትዩት ዝተዘርግሐ 120 ገጻት ዝሓዘ ረቂቕ መጽናዕቲ፣ ሓይልታት ኢትዮጵያን መሻርኽቶምን ኣብቲ ካብ 2020 ክሳብ 2022 ዝተኻየደ ኲናት ናይ ትግራይ ንገበን ምጽናት ዓሌት ዘቑሙ ተግባራት ከም ዝፈጸሙ ዝገልጽ ብዙሕ ሰፊሕን ተኣማንን ሓበሬታ ከም ዘለዎ እዩ ገሊጹ። ኣዳለውቲ ናይቲ መጽናዕቲ ከኣ ኢትዮጵያ ኣብ ቤት ፍርዲ ገበነኛታት ዓለም ክትቀርብ ጻውዒት ኣቕሪቦም ኣለዉ። ከም ዝዝከር ኣብ 2022 ብስምምዕ ፕሪቶርያ ዘቋረጸ ኲናት ትግራይ ኣብ ውሽጢ 2 ዓመት ብኣሽሓት ዝቑጸሩ ህይወቶም ክስእኑሉ እንከለዉ፣ ብሚልዮናት ዝቑጸሩ ድማ ኣደዳ ምዝንባል ክኾኑ ኣገዲዱ እዩ። ኩሎም ወገናት ናይቲ ኲናት ድማ ንሓድሕዶም ብገበናት ዝኻሰሱ ኮይኖም፣ ኣብ ዝሓለፈ ወርሒ መስከረም ብውድብ ሕቡራት ሃገራት ወጺኡ ኣብ ዝነበረ ጸብጻብ፣ እቲ ኲናት እውን እንተቋረጸ ድሕሪ ዓመት ገበናት ኲናትን ገበናት ኣንጻር ሰብኣውነትን ጌና ይቕጽል ኣሎ ኢሉ እዩ ነይሩ። ሕጂ ኸኣ እዚ ብኒው ላይንስ ኢንስቲትዩት ዝበሃለ ኣሜሪካዊ ትካል ወጺኡ ዘሎ መጽናዕቲ፣ ጃምላዊ ቅትለት ምፍጻምን ጥሜት ከም መሳርሒ ኲናት ምጥቃምን ኣብ ልዕሊ ሰላማውያን ሰባት ዕላማ ምግባርን ሓዊሱ ንውዕላት ምጽናት ዓሌት ጀኔቫ ዝጥሕስ ተግባራት ብሰራዊት ኢትዮጵያ ተፈጺሙ ምዃኑ ዘእምን መርትዖታት ኣሎ እዩ ኢሉ ዝርከብ። እቲ በዚ ኣሜሪካዊ ኒው ላይንስ ኢንስቲትዩት ዝበሃል ትካል ወጺኡ ዘሎ ጸብጻብ፣ ሰራዊት ኢትዮጵያ ኣብ ጎኒ ሰራዊት ኤርትራን ናይ ክልላት ምልሻታትን ኮይኑ፣ ንተጋሩ ከም ብሄር ንምጥፋእ ዕላማ ነይርዎ እዩ ኢሉ። ኣብቲ ጸብጻብ ብውሕዱ ኣርባዕተ ምጽናት ዓሌት ዘቑሙ ተግባራት ተጠቒሶም እዮም ዘለዉ። ቀዳማይ፣ ተጋሩ ምቕታል፣ ከቢድ ኣካላዊ ይኹን ኣእምሮኣዊ ጉድኣት ምብጻሕ፣ ኮነ ኢልካ ህይወት ተጋሩ ዘጥፍእ ብዝተቐመረ መነባብሮኦም ምጉዳእ፣ ከምኡ ድማ ንኸይፋረዩ ዕላማ ዝገብር ስጉምታት ምውሳድን ብምባል እዩ ነዞም ንተግባር ምጽናት ዓሌት ዘቑሙ ተግባራት ኣብ ግብሪ ውዒሎም ብምባል ጠቒሱ ዘሎ። ብጀካ እዚ እውን ኣብዚ ጸብጻብ ኣብ ማሕበራዊ ሚድያ ብቓልዕ ንዓሌታዊ ምጽናት ዝጽውዕ ጽሑፋት ነይሩ እዩ ብምባል እውን ጠቒሱ ኣሎ። ቻይና ናብ ህዋ ዝወንጨፈታ ሰብ ኣልቦ መንኮርኮር ቅድሚ ሕጂ ተበጺሑ ናብ ዘይፈልጥ ክፋል ወርሒ ከም ዝዓለበት ሓቢራ። ሃገራዊ ትካል ጠፈር ቻይና እታ ቻንግ 6 ዝተሰምየት መንኮርኮር ኣብ ደቡባዊ ዋልታ ወርሒ ዓሊባ ከም ዘላ እዩ ኣፍሊጡ። እዛ ቻንግ 6 ዝስማ መንኮርኮር ቅምሶ ከውሕን ሓመድን ወርሒ ንምእካብ ዓሊማ እያ ቅድሚ ሓደ ወርሒ ነቲ ጉዕዞ ከም ዝጀመረቶን ኣብ ዙርያ ወርሒ ክትኮልል ከም ዝጸንሐትን ጸብጻባት ዝገልጹ ዘለዉ። ቻይና ኣብ ውሽጢ እዚ 10 ዓመት ተወሰኽቲ ሰለስተ ሰብ ኣልቦ መንኮርኮራት ክትልእኽ መደብ ከም ዘለዋ እዩ ዝሕበር። ብጀካ እዚ ኣብ 2030 ቻይናውያን ጠፈርተኛታት ኣብ ወርሒ ዓሊቦም ዳህሳስ ከካይዱ ከም ውጥን ተታሒዙ እታ ሃገር ትሰርሓሉ ምህላዋ እውን ይግለጽ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።